سلام نعم يكون كبرانن كمي وعيلكم كمي أمسيكم اللهم ببزل لهم نحسر زالت دقيقة بزي آتي الله بزي لمود مالتيو بزحات ملاحظات نامسو سلازنورو قرب طفيلة وعيلة نيرة نالات مش شغال سلازو زحي مسيز الله لمسي سماعي اللي تصفى قبر يسمعكم نهرالي سلامات كما لهم كما يتخونوا كما يتخونتا كما يتخونا دحاندو لنا دحاندو لنا يو بانصار غالسي كل فتخونتا سلازلو بزي رؤينا يتعنا صقم مش شغال ولولاو وزته أو كل زرلو سلازغنا كرتاب زي موسيقى غير الكونو ما أنت بدراو توسنا حصل ملاقتني محلاف ذاك كلمة اسويدا سلام كما لهم تهاندو دحري توسن دقيقة جمري ما تجملكو صبو يكون صبو سلام نعاهم يكون أمل العالم تركبوا تجارون دقفتي كالسيز وتجرايم ببزل لهمو سنة يختكونوا كل جزء سنة يتمني تايو أبزهر كالسي أبزهر ربرب كم زل هلو مرداي كال سلازي تزحزن ويتزحرق زلنا راح زي كونس أبتخمز عينة خونتات زحبن هزبون سلازلنا نقع كلتيو نسألنا كم زعينة زك على سن حزن كذا رسع وهيخا زدبس جينا هزم هلاون حرنا كريم على زوانا بخالي تفاقم دحانية بتعم سلامي بزحات سبات دويلكم نيركم يكون ميسنجر صحفون نيركم حزم مساهو قرب بوست مسبة زحم سؤال كا ياو بخلو مش شغال زي حنا سلازل ناسي أنا دحانية من أيقونكم سلامي كاب سوشيال ميديا وصعي بدحريت سرعو مدبات سلازل سعقوي أنا على جزء نتفق سؤالو مدخل خاماتون كم سب كله الحد حد الشع نبر خلاء يكونن علنا مسمرنا هنا حزون فتاخذ بال اتكلن حبونا سنيانا ببزلنا ينقور زلنا قالسي فريا فري الله طرح زي كونس بجبوت زبلع عوت زد اساس عوت دامس قبل صلاتنا كل جزء تعات أعمال تيوم يرون كم تعطي تمقلو رسينا الله مالتي سلازي زلنا يخونتات بتعمل زرسنا له أو كلمة راح زي كونه أو تحريتون أمريتون بزح حتى زحتنا وقت سلسونا بزح حسابات بيزنا مخان وي بصراح ساعقي توصل ساعات يلون معلتات نايم فانا قرات كل يخيل
ሰው ግምት ምእታው ትምትሕትታት ግን ብጣዕሚ ደስ ይብል ብዙሕ ሰብ በብመንገዱ ክንጠባጠበና ስለ ዝኽእል ምሕታትና ጽቡቕ እዩ ዝኸውን ማለት እዩ ሓልዮት ተገዳስነት እውን ጽቡቕ እዩ ብዙሓት ንነብስና ግዜ ክንህብ ወይ ዕረፍቲ ይኹን ወይ ሓደ ከምታት ንመኻኸሩ ነገራት ጽቡቓት እዮም ብፍላይ ግን ካብ ዘጨንቁ ነገራት ጭንቀት ካብ ዝፈጥሩ ነገራት ብዝተኻእለ መጠን ነብስና ምእላይ ከድልዩ ኣካላዊ ድኻም ፀገም የለን ማለት ከይድካ ኣብቲ ዝኣበየካ እዋን እውን እንተስ ክትድቅስ እንተስ ብነብስኻ ስለተርብርብ ብኡ ክከሓስ ይኽእል እዩ ዋና ነገር ግን መንፈሳዊ ሰላምና ይኹን ምርግጋዕና ንምሕላው ኩሉ ግዜ ክንፅዕር ንክእል ኣለና ንኻልኦት እውን ከምኡ ማለት እዩ ካብ ወፃኢ ናተይ ብዙሕ ኣጀንዳ ክኸውን ስለ ዘይክእል ድሓን እውን ስለ ዝኾንኩ ማለት እዩ ዝሐሸ ድሃይ እንታይ ኣሎ ዝብል ወይ ድማ ኩሉ ግዜ ህዝብና እንታይ ይኸውን ኣሎ ዝብል ሰራዊትና እውን ኣብ ምንታይ ኣሎ ዝብል ኣብዴት ምግባር ወይ ከዓ ሓበሬታ በብግዜኡ ምሃብ እዩ እሱ ድማ ብትክክል እቲ ልክዕ ዘሎ ነገር ምርዳእ ንቓልስና ስንቂ ስለ ዝኸውን ተወሰነ ካብኡ ሓበሬታ ክህብ እሞ ካብኡ ፅባሕ ብስሩዕ እዋኑ እውን ኣባይ ፍርቂ ለይቲ ሓሊፉ ናብ ኣጋዋጋሕታ ዝቁፀር ሰዓት እዩ ያው ዘይምድቃስ እዩ እምበር ግዜ ከይዱ እዩ ብዙሕ ሰብ እውን ይመስለኒ ከከም ዓዱ ዘለዎ ሰዓት እውን ሰዓት ከይዱ እዩ ዘለናዮ ናይ ቃልሲ ግዜ ስለ ዘየድቅሰና ጥራሕ እዩ ብሓፂሩ ቃልስና ፅቡቕ ናህሪ ዓወትና እውን ፅቡቕ ብራኸ እናረኣዩ እዮም ዘለው እዚ ስዒቡ ፀላእትና ብዙሕ ሃገርገር ብዙሕ ምልሕሓፃት ከርእዩ ከም ዝኽእሉ ብዙሕ ዕንወታት ንምስዓብ እውን ናይ መወዳእታ ፈተነታቶም ከካይድዎም ዝኽእሉ ርዱእ ጌርና ብዋናነት ግን ህዝቢ ትግራይ ምንካእ ጭራ ነብርኻ ምንካእ ንላዕሊ ከም ዘይዋፅኦም ዘይፈለጡ ሓይልታት ሕዚ ገና ተሓዊ ተመሊሱ ንባዕሎም ክልብልዎም ተሓመኸሽቲ እውን ተመሊሱ ንባዕሎም ክሽፍኖም ምስ ጀመረ ክርድእዎ ጀሚሮም ኣለው ዝኾነ ንሶም ተረድኡ ኣይተረድኡ ንሕና ኣብ ልዕሊና ክበፅሕ ዝኽእል ዝነበረ ኩሉ ዓይነት በደል ስለ ዝበፅሐ እንድሕሪት ንምለሶ ቃልሲ የለን በዚ መሰረት ድማ ቃልስና ቀፃልን ዓወትና እውን ተጨባጥን ኮይኑ ብሙሉእ ዓቕምታትና ብኩለ መድያዊ መስርሕታትና ፀላእቲ ድዒኽና ክሰዓሩ ብዝግብኦም ብርኪ ተሳዒሮም ሙሉእ ዓወት ጨቢጥና ፅባሕ እንደልዮ ክንኮኖ እንደሊ ነገር ኣረጋጊፅና ክሳብ ንርኢ ክንቃለስ ኢና ማለት እዩ ህዝብና ሓንሳብ ዝጀመሮ ሓንሳብ ዝበፅሖ በደል ልክዕ ማይ ዝበስበሰ ዝናብ ይፈርሕን ከም ዝበሃል ክኸውን ገይሮም እዮም ነዚ ብፅንዓቱ ክቕፅል በብዘለናዮ ንገብሮ ብሞራሉ ክቕፅል በብዘለናዮ ነስምዖ ናይ ሞራልን ናይ ኣለናልካን ድምፂ ቀፃልነት ብዘለዎ መልክዑ ኣብ ምኻድ ምስራሕ ከድሊ እዩ ካብዚ ወፃኢ ግን ናይ ዝዕለትን ናይ ትማልን ፍፃመታት ዝኾኑ ነገራት ጥራሕ ክነግረኩም እሞ ክንፈላለ ማለት እዩ ከም ዝፍለጥ ኣራዊት ሰራዊት ኤርትራ ውፅው ተባሂሎም መጠንቀቕታ ካብ ዝውሃቦም ንነዘብ ብዝገደደ መልክዑ ናብ መሬት ትግራይ እናኣተው እዮም ቀንዮም እዚ ዝኾነሉ ድማ ሓይልታት ሰራዊት ምክልኻል ትግራይ ብናይ መወዳእታ ወፍሪ ኢሎም ዝሓሰብዎ ፀላእቲ ኣቃቢፅካ ካብ ትግራይ ምውፃእ እንተኮይኑ ሽዑ ፅቡቕ ሽዑ ይከኣል እዩ ዝብል ምስ ኣብይ ኣሕመድ እውን ብምዝራብ ዝገበርዎ እዩ ግን እዞም ክልተ ደናቑር እዚኦም ብፍላይ ትንእሽተይ ደንቆሮ ናይቲ ዞባ ፖለቲካዊ ምልውዋጣት እውን ብዘይርድኦ
ብርኪ ዝደንቆራ ይመስል ብዙሕ ነገራት እናረሰነ ብዙሕ ነገራት እናተቀየረ ሕዚ እውን ተጋሩ ኣብ ምጥፋእ ጥራሕ በቃ ንሶም ተጠፊኦም ድማ መንግስቲ ትግራይ ሙሉእ እንተጠፊኡ እንተተደምሲሱ ፀገም የለን ኣብ ዝብል ኣተሓሳስባ ስለ ዝነበሩ ብዙሕ ዘይተቆፃፀርዎም ክቆፃፀርዎ ዘይኽእሉ ምዕባለታት ተፈጢሩ እዩ ማለት እዩ። ሕዚ ክልል ሶማሌን ዓፋርን ኣብ ኣቦኡ ዘፍለጠ ቅሉዕ ኩናት እየን ዘለዋ ኣብዚ ሰዓት ማለት እዩ። ነናይ ባዕለን መግለፅታት ይወፅኣ ኣለዋ ብዙሕ ሰባት ይሞቱ ኣለዉ። ነገር ግን ሕዚ እውን ዓይኖም ካባና ክነቕሉ ኣይደለዩን። ንሕና ዓይኖም ነቐሉ ኣይነቐሉ ካብ መሬት ትግራይ ስረ መሰረቶም ክሳብ ዝንቀል ክንቃለሶም ምዃንና ካብ መሬት ትግራይ ለቂቖም እውን ኣብ ዝኾነ ይኹን ቦታ ኮይኖም ትግራዋይ ዝሃሲሉ ወንበሮም ክንቀል ስለ ዘለዎ ንሕና ሙሉእ ዓወት ክሳብ ንጭብጥ ክንቃለሶም ኢና ምንም ሕቶ የብሉ። ነገር ግን ትማሊ ደንገፅገፅ ንምፍጣር ፈቲኖም ነይሮም ብናይ ጌታቸው ብናይ መዘክር ወዘተ ከምኡ እውን ብናይ ካልኦት ኣክቲቪስትታት ሓደ ሓደ ነገራት ጀሚሮም ነይሮም። እዚ ክቕፅሉ እዮም ለመቕነ ሓደ ሓደ ዘውፅዎም ሽማት እውን ነይሮም ከም ዝዝከር ገሊኡ ፈጠራ እዩ። ኣብ ሓደ ሓደ ንደረስቲ እዮም ዘንዕቑ ማለት ዝኾነ ፈጢሮም ከብሎ ከለዉ ሕፍረት ዝበሃል እውን የብሎምን። ኣብ ገለገሊኡ ድማ ንሕና ስጋ ለበስ እዮም ኣያታትና ስጋ ለበስ እዮም ተጋደልትና ስለዚ ከም ሰብ መጠን ኣሚኑሉ ንዝወፈረ ቃልሲ መስዋዕቲ ክኸፍል ተዳለወ ሰራዊት እዩ ዘለና ንሕና ኣጋጣሚ ኮይኑ ከምኡ ዓይነት ተቐኒዕዎም ከዓ በቃ ዕልል እናበሉ ምቕናዮም ማለት እዩ። ስለዚ ንሕና ኣብ ጎደሎ ዓወታትና እውን ኣይንሰክርን ኣብ ሽንጥፍ ውቃዓትና እውን ኣይንስኮንን ብክልቲኡ መዳይ ንሕና እዚ እውን ኣጠናኺርና ከም እንቕፅል ኢና ክንረዳዳእ ዘለና። ስለዚ ሰራዊት ኤርትራ ኣይወፅን ዘሎ ኳዳኣስ ወሲኹ ይኣትሉ ሓደ ክተሓስቀል ኣለዎ። ኣብ ትግራይ ኣብ ዝተፈላለዩ ከተማታት ብፍላይ እዘን ዋና መንገድታት ዝዳወባ ገጠር ወረዳታት መቕተልቲ መርሸንቲ ብጅምላ ዝረኸብካዮ ሰብ ብፍላይ መንእሰይ ወሲኹ ኣሎ። ካሊእ ኣብ መዳውብቲ ትግራይ ዝኾኑ ከባቢታት ዓፋር ምስ ደቡባዊ ግንባር ዝርከባ ዝተፈላለያ ከባቢታት ትግራይ ብኣልማሚት ደብዳብ ሕዚ እውን ቀፂሉ ኣሎ ኣይቋረፀን ይድብድቡ እዮም ዘለዉ። ሓይልታት ሰራዊት ምክልኻል ትግራይ ግን ብፍላይ ደቡባዊ ግንባር ማለት እዩ ብጣዕሚ ክግመት ካብ ዝኽእል ንላዕሊ ወታደራዊ ፀብለልታ ኣርዮም ፀላእቲ እውን ርዒዶም መንግስታት ዓለም እውን እቲ ዘኒሆ ሓይሊ ሚዛን መንግስቲ ትግራይን መንግስቲ ፌደራል ምስ መንግስቲ ኤርትራን ክመጣጠን ዝኽእል ስለ ዝኾነ ክትላዘቡ ወይ ድማ ድርድር ክትገብሩ ኣለኩም ዝብል ፀቕጢ እዮም ዝፈጥሩ ዘለዉ። ቅድሚ ሕዚ ተደራደሩ ወይ ድማ ተላዘቡ ክበሃል ከሎ ምስ ዝሞተ ሓይሊ ወይ ድማ ምስ ዝደምሰስክዎ ሓይሊ ኣይላዘብን ኣይደራደርን እዩ ዝብል ነይሩ ኣብይ። ሕዚ ግን ምናልባት እውን እቲ ሓይሊ የብሉን ዝበሃል ሓይሊ ወይን ዘይኮነ ወይ መንግስቲ ትግራይ ዘይኮነ ተገልቢጣቶም እያ ዘላ። እዚ ብዙሕ መንገዲ ተራእዩ። ካልእ ወገን ሱዳን ግብፅን ኢትዮጵያን ዝተጀመሩ ስምምዓት ነይሮም። እቶም ስምምዓት ንሶም ናብቲ ዝድለ ምዕራፍ ኣይመፁን። ብፍላይ ግብፂ እዚ ናይ መወዳእታ ናይ ድርድር ግዜ ምዃኑን ኣብዚ ተዘይተረዳዲኦም ብመሰረቱ እውን ዲፕሎማሲ ብሕታውን ናይ መወዳእታን መማረፂ ኣይኮነን ብምባልያ ተሓንያ ኸይዳ እዚ ማለት ወታደራዊ ስጉምቱን ካልእ መማረፂ ማለት እዩ። በዚ ምክንያት ኣብቲ ዞባ ዘሎ ሕምስምስ ብጠቕላላ ንሓደ ዝርድኦ መራሒ ካብ ዝኾነ ይኹን እዋን ዘሻቕልን ዘተሓሳስብን ኮይኑ እናሃለወ እዚ ደንቆሮ ግን ሕዚ እውን ኩሉ ነገሩ ሞትን ሕየቱን ኣብ ህዝቢ ትግራይ ኣደሪኹ ዓይኑ ካብ ህዝቢ ትግራይ ንዘይምንቃል ዓዲ ብውሽጥን ብደገን ብስዕስዕ ኢላ እንዳተዳኸመት እንዳሃለወት ካባና ክለዓል ኣይከኣለን። በዚ ምክንያት ንሕና ክንገራህ ዘይብልና ማለት እዩ። ኣብ ዝኾነ ይኹን ቦታ ኩናት ስለ ዝተኸፍተ ወይ ዝኾኑ ዝተተፋነኑ ሓይልታት ስለ ዝተረኸቡ ክንሽወድ ዘይብልና ማለት እዩ።
ኣብ ልዕሊና ዝዓርፍ በትሪ ክቕንስ ኢልና ከይንሓስብ ብስሩዕ 20 ጸላእቲ ተዝመፁ ንዓና እዩ ዝቕድም ምናልባት እውን ንዓና ከይለቅቕ ክብል በቃ ሕራይ ኩሉ ሰድኹሎም ይኽእል ክሳብ ኣዲስ ኣበባ ከእትዎም ይኽእል ማዕረኽ እንደዚ ኢና ክንረዳዳእ ዘለና ካብዚ ንላዕሊ ይጸንሕን ኣብ ስራሕየ ነይረ ደኺሙኒ መልኣብ ካልእ ማለት ናይ ቃልሲ መደባት ማለት እዩ ኩላትና ከምኡ ስለ ንኸውን ኣቱም ዝመሰየ ደቅሱ ኣቱም ትብገስ ዘለኹም ከዓ ትትስኡ ዘለኹም ከዓ ሰናይ መዓልቲ ይኹነልኩም ብደንቢ ሞራልኩምን ድኻምኩምን ፀጋጊንኩም ናብ ቃልሲ ውፈሩ ብሩኽ መዓልቲ ይኹነልኩም ንዓኹም መኻለጥኩም ከዓ ብሩኽ ለይቲ ይኹነልኩም ዝተረፈ ሰናይ ናይ ድቃስ ይኹነልኩም ኣነ ሰላም ኣለኹ ጽባሕ ድማ ወጽሎም ዘሎ ተመሊስና ክንራኸብ ኢና ማለት እዩ ክብረት ያበለይ ብጣዕሚ እየ ዘመስግን ንኹልኹም እውን ሰሰናዩ ምነ ጽንዓት ንዘይተርፍ ዓወት ትግራይ ትዕወት ዶ ዝብል ሕቶ ትዕወትን ፈረቓን እቲ ምንታይ ህዝቢ ትግራይ ዝመሰለ ጽኑዕ ፍትሓውን ሓላልን ህዝቢ ሒዛ ህዝቢ ትግራይ ከዓ ከማኹም ከማኽን ከማና ከም ኩልና ዝበለ ተቓላሳይ ድምፂ ዝኸውን ኣለኹልካ ዝብል ስለ ዝወለደ ትግራይ ቅድመ ግንባር ይኹን ብደጀን ወሊዳ ኣይመኸነትን ዕድመ ንደቃ ክትዕወት እያ ጸላእታ ድማ ክቕበሩ እዮም ጽባሕ ኣብ ጽባሕ ዓወት ብሙሉእ ዓወት ጎደሎ ዓወት ዘይኮነ ብሙሉእ ዓወት ሓቢርና በብዘለናዮ ንተሓቋቐፈሉ ንተኣኻኸበሉ እንዕልለሉ እንስሕቐሉ እቲ ሎሚ ዝተበኸየ እንኽሕሰሉ እቲ ሎሚ ዝተጎድአ እንድብሰሉ ግዜ ከምፃልና እዩ ብርግፀኝነት ንፈልጦ ነገር እንተሃለወ ሓደን እዩ ክንዕወት ምዃንና ትግራይ ትዕወት ደሓን ደሩ